مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكريات كبر أب إن ترادوت تقرب مدبيان أبال وتهدراوي كوماند سراويت تجراين عزاز جنبار معراب تجراين جنرال مقبي هايلة أب زحلفو سامنتات أب محبراوي مرخبيتات سمو بخلت تنجر كل عال كأني نيرو اتهم بزعبقو أب محبراوي مرخبيتات زواورو زنبرو ورتات قاليهم جنرال مقبي بحمام توتسيعو خمزلون كم زعرفن قاليهم كا أب معراب تجراي ببلشونا تقماتيعو معدن إشيت الله زبليهم እቲ ጀነራል ተማሊ ምስ ቴሌቪዥን ድምፂ ወያነ ኣብ ዘካየዶ ሰፊሕ ቃለ መሕትት ነዞም ወረታት መልሲ ሂብሎም ኣሎ ኣብ መልሱ ጀነራል ምግበይ ጥዕንኡ ሙሉእ ከም ዘሎ ዝኾነ ናይ ጥዕና ፀገማት ከም ዘየጋጠሞ እኳ ደኣ ኣብቲ ዝተወረየሉ እዋን ኣብ ፃዕቂ ስራሕ ከም ዝነበረ ብምግላፅ ነቶም ሞቱ ዝተመነዩ ከምኡ ኣይግበርን ነውሪ ክብል ገሲፅዎም ነቲ ምግበይ ደቁ ካብ ትግራይ ይህዲምዩ ኣብ ውሽጢ ትግራይ የለውን ዝብል ካልእ ወረኻ ሓቂ ከም ዘይኮነ እቲ ጀነራል ገሊጹ ቅድሚ ኩናት ትግራይ ደቀይ ክረምቲ ወይ ኣብ ዱባይ ወይ ኣብ ኣሜሪካ እዮም ዝሕልፍዎ ነይሮም ዝበለ ጀነራል ምግበይ ደቁ ኣብ ውሕስ ቦታ ክነብሩ እናኽኣሉ ኣብ ትግራይ ምስ ህዝቦም ይነብሩ ከም ዘለዉ ሓቢሩ ጀነራል ምግበይ ቅድሚ ኩናት በዓል ፀጋ ነጋዳይ ከም ዝነበረ ብምግላፅ ኣብ መቐለ ኣዲስ ኣበባን ዱባይን ገዛውቲ ከም ዘለውዎ እውን ኣይሓበአን ኮይኑ ግን ኣብ ንግዲ ማዕድናት ተዋፊሩ ከም ዘይፈልጥ እዚ እውን ብዝምልከቶም ኣካላት ተጻርዩ ከም ዘይተረጋገፀ ክሳብ ሎሚ ከዓ ስሙ ብብልሽውና ተላዒሉ ከም ዘይፈልጥ ኣብቲ ናይ ትማሊ ቃለ መሕትቱ ገሊጹ ኣብዚ እዋን ኩናትን ወረ ኩናትን ኣብ ትግራይ በዚሕሎ ነዚ ጀነራል ምግበይ ከመይ ከም ዝሪኦም ዝተሓተተ ከምዚ ኢሉ ቅድሚ ሕጂ ናብ ኩናት ክንኣቱ ዝገበረና መንግስቲ ፌደራል ካብ ኩሉ ናይ መንግስቲ ጽላታት ንተጋሩ ኣባሪሩ ብታሪኾምን መንነቶምን ስለ ዘዋረዶም እዩ ነዚኦም ከዓ ናብ ኩናት ኣትዮም ክስውኡ መሪፆም መንግስቲ ፌደራል ንውዕል ፕሪቶሪያ ዝፈረመ ምስ ትግራይ ተዋጊኡ ክዕወት ስለ ዘይከኣለ እዩ ኢሉ ኮይኑ ግን ቀዳማይ ሚኒስተር አብይ አሕመድ ኣብ ባይቶ ሃገሩ ኣብ ዝገለጾ እቲ ኩናት ናብ ዳርጋ ምዝዛሙ ተቃሪቡ ከም ዝነበረ መቐለ ንምእታው ስጉሚ ተሪፍዎም ከም ዝነበረ ሰራዊት ኤርትራ ኣብ ካልኦት ከተማታት ብዙሕ ግፍዕታት ይፍጽም ስለ ዝነበረ ግን ናብ መቐለ ንኸይኣቱ ብታክቲክ ከም ዝዓገትዎ ብድሕሪዚ ንምእንቲ ሰላም ሕድገት ገይሮም ንውዕል ፕሪቶሪያ ከም ዝፈረሙ እዩ ተዛሪቡ ጀነራል ምግበይ መንግስቲ ፌደራል ድሕሪ ውዕል ፕሪቶሪያ ዳግም ጆኖሳይድ ንምቕጻል ኣብ ካልእ ኣሻጥር ኣትዩ ከም ዘሎ ድሕሪ ምሕባሩ ሕጂ እውን ናይ ኩናት ሓደጋ ይዝንቢ ከም ዘሎ ኣረዲዩ መንግስቲ ፌደራል ነቲ ናይ ህዝቢ ትግራይ ሕቶ ኣይምልስን ስለ ዝበለ ነቲ ኩናት ባዕሉ ደልይዎ ኣሎ ክብል እውን ወሲኹ ገሊጹ እቲ ጀነራል ኣብ ኣዲስ ኣበባ ዘሎ መንግስቲ ንሕወሓት ኢና ክንሃርም ደሊና እዩ ዝብል ኮይኑ ግን ንሱ ቁኑዕ ኣይኮነን ኮነ ኢሎም ህዝቢ ንሓድሕዱ ንምንኻስ ብዓዲ ክመቓቐልዎ ይፍትኑ ኣለዉ ኢሉ ምግበይ ነዚ ምስ በለ ኩናት ሓደ መዓልቲ ክውላዕ ከም ዝኽእል ኣይሓበአን ኣብ ፖለቲካ ጽምዶ ህዝቢ ትግራይ ምስ ኩሎም ጎረባብቱ ሰላም ከም ዝደሊ ብምጥቃስ ነቲ ተጀሚሩ ዘሎ ህዝቢ ምስ ህዝቢ ናይ ምርኻብ ሓድሽ ምንቅስቓስ ከም ዝድግፎ ሓቢሩ ጀነራል ምግበይ ኣብ ዛርእስቲ ነታ ህዝቢ ምስ ህዝቢ ትብልን ሰላም ትብል ቃልን እዩ ደጋጊሙ ካብ ልሳኑ ከውፃ ዝስማዕ ነይሩ ቅድሚ ሕጂ ሕወሓት ንመንግስቲ ፌደራልን ንህግደፍን ብማዕረኡ ብጆኖሳይድ ዝኸሶም ነይሩ ሎሚ ግን እቲ ክሲ ዳርጋ ኩሉ ናብ መንግስቲ ኢትዮጵያ ተጻዒኑ ኣሎ ምግበይ ንተራ ህግደፍ ኣብ ኩናት ትግራይ ኣይተዛረበሉን ንሱ ህዝቢ ትግራይ ምስ ህዝቢ ምሓራ ዓፋር ኤርትራ ብሰላም ክነብር ዝደሊ እዚ ብሂወት እንከለኹ ክዕውቶ ዝደሊ ቀንዲ ዕላማ እዩ ኣይኮነን ህዝቢ ምስ ህዝቢ እንስሳታት ከይተረፈ ብሓባር ብሰላም ክነብሩ እየ ዝምነ ኢሉ መግበይ ምስ መራሕቲ ኤርትራ ይራኸብ ዝብል ወረ ከመይ ትሪኦ ንዝብል ሕቶ ጋዜጠኛ ቴሌቪዥን ወያነ እቲ ጀነራል መልሲ ክህበሉ እንከሎ ክሳብ ሕጂ ኣይተራኸብኩን እዚ ናተይ ስራሕ ኣይኮነን ንመጻኢ ተራኸብ እንተተባሂለ ግን ስርዓት ብዘለዎ መገዲ ክረኽቦም ኣነ ናይ ምዕራብ ትግራይ ኣዛዚ ግንባሬ ስለዚ ዝምልከተኒ ስራሕ ኣብ ከባቢየ ዘሎ ጸጥታ ምሕላው ናይ ሰራዊተይ ጉዳይን ናይ ተኣኡ ዘሎ ህዝቢ ኩነታትን ምክትታል እዩ ክብል ክሳብ ሕጂ ምስ ዝኾነ ናይ ኤርትራ በዓል ስልጣን ከም ዘይተራኸበ ተዛሪቦ አብይ አሕመድ በአንጻሩ ኣብ ምዕራብ ትግራይ ሰራዊት ኤርትራ ኣትዮም ከም ዘለዉ ይኸስስ ኣብ ልዕሊ ምግበይ ካልእ ዝተናፈሰ ወረውን ኣሎ ምግበይ ንፋኖ ይሕግዝ እዩ ዝብል ጽንጽንታ ኣሎ
ነዚ ግን ምግበይ ሓሶት ኢልዎ ጀነራል ምግበይ ብምቕጻል ንኹነታት ሰራዊት ትግራይ ወይ TDF ከብርህ እንከሎ ኣብ ኣዝዩ ጽቡቕ ቁመና ከም ዘሎ እቲ ሰራዊት ንመን የገልግል ከም ዝፈልጥን ንውልቀ ሰባት ከም ዘይምእዘዝን ገሊጹ ጋዜጠኛ ቴሌቪዥን ወያነ ሰራዊት መንግስቲ ኢትዮጵያ ዘመናዊ ናይ ቴክኖሎጂ ዕጥቅታት ዓጢቆሎ ስለዚ ሰራዊት ትግራይ ነዚ ብኸመይ ይኽምክቶ ዝብል ሕቶ ናብ ጀነራል ምግበይ ኣቕሪቦ ምግበይ ከዓ እወ ቴክኖሎጂ ንውፅኢት ኩናት ካብ ዝቕይሩ ባእታታት ሓደ እዩ ንሱ ግን ንበይኑ እኹል ኣይኮነን ንኩናት ዝውስኑ ኣተሓሳስባታት ስርሒታት ስትራቴጂታት እዮም ዝለዓለ ዕጥቂ ስለ ዘለካ ትዕወት ኢኻ ማለት ኣይኮነን ስለዚ ንዓወት ዘድሊ ኣተሓሳስባ ኣብ ሰራዊትና ኣሎ ጸላኢና ድሮን እንተለዎ ንሕና ከዓ ጸረ ድሮን ኣለና ነፈርቲ ኩናት እንተለዎ ጸረ ነፈርቲ ኣለና ታንክታት እንተለዎ ጸረ ታንክታት ኣለና ወላ ሓንቲ እንተዘይብልካውን ካልእ ኣማራጺታት ኣሎ ሰራዊትና ከዓ መብዛሕትኡ ዝተማህረ ስለ ዝኾነ ኣብ ሓጺር እዋን ንኣጠቓቕማ ቴክኖሎጂ ኣብ ተግባር ከውዕል ዝኽእል ሓይሊ እዩ ብሓጺሩ ኣብ መወዳእታ ንኩናት ሰብ ዝውስኖ ኢሎም እቲ ጀነራል ኩናት ብድሮን ጥራሕ ዝውዳእ እንተዝኸውን ነቲ 40 ዓመቱ ሒዙ ዘሎ ምስ ፋኖ ዘካይዶ ዘሎ ኩናት ብዓወቱ ምዛዘሞ ነይሩ ኢሎ ጀነራል ምግበይ ንኸም በዓል ጌታቸው ረዳን ጀነራል ጻድቃንን ዝኸውን ግብረ መልሲ እውን ሂቡ እዩ ናብ ኣዲስ ኣበባ ምኻዶም ነውሪ እዩ ንሳቶም ከዓ ነውራማት እዮም ክብል እውን ነቒፍዎም ምግበይ እቶም ናብ ኣዲስ ኣበባ ከይዶም ምስ ኣብይ ዝሰርሑ ዘለው ተጋሩ ምስ ሕወሓት እንታይ ከም ዘፈላለዮም ፈጺሙ ከም ዘይርድኦውን ገሊጹ ንሱ ቀጺሉ ኣብ ትግራይ ዘሎ ዲሞክራሲ ኣብ ካልእ ኢትዮጵያ የለን ናብ መቐለን ናብ ሽረን ሻዕብያ መጺ ረብሽና ዝብል ዘረባታት ከዓ ሓሶት እዩ ተጋሩ በዚ ከይትታልሉ ኢሎም ጀነራል ምግበይ ስማይ ጠቅስኒ ብምባል ነቶም ናብ ኣዲስ ኣበባ ዝኸዱ መቃለስቱ ዝነበሩ ወገናቱ ፍቱሓት ነውራማትን ዓደብኦም ከውሕሱ ዘይክእሉ ሰነፋትን ኢልዎም እንተደኺምኩም ምኽንያት ከየብዛሕኩም ኣዕርፉ ክብል እውን ተላቢዎም ኣብ መወዳእታ ጀነራል ምግበይ ሰራዊት ኤርትራ ኣብዚ እዋን ፈጺሙ ኣብ ትግራይ የለን ኣብ ትግራይ TDF ጥራሕ እዩ ዘሎ ካብዚ ወጻኢ ኣባላት ፖሊስን ምልሻን ኣለውና ናብ ኣስመራ ኸይድና ግን ኢድና ኣይሃብናን ኢሎም ሰራዊት ኤርትራ ኣብቲ መንግስቲ ኢትዮጵያ ፈትዩ ዝገደፈሎም መሬት እዮም ዘለው ድሕሪ ምባሉ ምግበይ ንብልጽግና ካብ ደርጊ ዝኸፍአ ስርዓት እዩ ኢሉ ከም ዝደምደመውን ቁጥዕ ብዝተሓወሶ ቃና ገሊጾም ክቡራት ተኸታተልቲ መስትያት ቤትና እዚ ከተከታተልዎ ጽናሕኩም ትማሊ ጀነራል ምግበይ ሃይለ ኣብ ቴሌቪዥን ድምፂ ወያነ ዘካየዶ ቃለ መሕትት እዩ ነይሩ ብዝከኣለና ኣሕፅር ኣቢልና ጾሚቕና ኣቕሪብናልኩም ኣለና ኣብ ቀጻሊ ብኻልእ ርእስቲ ክሳብ ንራኸብ ደሓን ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي